ንስኺ ኸኣ እንቋዕ ደኣ ብጥዕናኺ ዓድኺ ተመለስኪ እምበር፣ እታ ዝሓሰብክያ ስለ ዝሰመረትልኪ ዘጉህ ብልክን። ሓፍትኺ እውን ዝኾነቶ ብላን። ኣደአን ዘረባ ክጠዋውያ ጀመራ። ጸጋ ግን ዕንቲ ተቐይራ ብምሉእ ልባ ትሰምዓ ኣይነበረትን። ማእለያ ዘይብሎም ሓሳባት ብሓንሳብ ተደራረብዋ። እታ ከም ዝተታኸሰት ኣብ ብርኪ ጸጋ ተዓምጺጻ ዝነበረት ክብረት ግን ተሓብኦ ምስጢር ኣይነበራን። ጸሓፊ ጸጋ ብርሃን ጎይትኦም። ተራኺ ሙሴ ግርማጽዮን። ጸጋ ሓፍተይ፣ ግብረይ ጥራይ ዘይኮነ፣ ዕጫይ እውን ለኪሙኪ። ኣነ ክፍጠር ዘይነበረኒ ቅርስስቲ እየ። ገለን ብማይ፣ ገለን ሰኣማይ ኮይ። ንስኺ ኣሕዋተይ ክትብሊ፣ ኣነ ኸኣ ቁንጅናይ እናበልኩ ክምካሕ ሓደ ኮይኑ ዕጫና። ወይ ኣነ ቅርስስቲ። ብዛዕባ ናተይ ግን ዘጉህየኒ ኣይኮነን። ንስኺ ግን ብሰንኪ ናተይ ሂልሂል ምባል፣ ብሰንኪ ናብራ ገዛይ ዘይምርኣይኪ ኢኺ ብዘይ ሓድጊ ተሪፍኪ። በጃኺ፣ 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 ይቕረ በልለይ፣ ይቕረ በልለይ። እንታይ እየ ዝሰምዕ ዘለኹ? እንታይ እየ ገይረኩም ክንድዚ ተጨንቑኒ? እንታይ ዕጫይ ኣጋጢሙኪ እቲ ዕጫይ እናበልኪ ትደጋግምዮ ዘለኺ? ወይ ኣነ ቅርስስቲ ዘይሰምዖ ዘይብለይ። ደቅኺኸ? ሓዳርኪኸ? ክብረት እንታይ ኢኺ ከተስምዕኒ ደሊኺ? ኣቱም ሕማቕ ዲኹም ከተስምዑኒ በጃኹም እባ። ሕማቕ ወረ ከይትሰምዕ ኣእዛና ብኽልተ ኣእዳዋ ዓጸወት። ክልቲኦም ወለዳ ኸኣ ዓቒሮሞ ዝጸንሑ ውሕጅ ንብዓቶም ፈነውዎ። ወለዳ ነታ መልክዐይ በቃ እናበለት ፈቐድኡ ትዕንድር ዝነበረት ክብረት ጓሎም ገኒሖምን ምዒዶምን ምስ ረብረቡ፣ ሓዳር ከም ዘይትገብር ምስ ቀበጽዋ፣ ውላድሲ ይትረፈና፣ ሕማም ጥራይ ከይተምጽኣልና ኣብ ምባል እዮም ኣትዮም። ጸሎቶም ድማ ንሳ እያ ነይራ። ካብ ገዛ ወጺኣ ንበይና ክትቅመጥ ምስ ጀመረት ብፍላይ፣ ወትሩ ብጥዕናኣ እናተሸቕረሩ እዮም ዝነብሩ ነይሮም። ነታ ኣብ ስደት ዝነበረት ጸጋ ጓሎም ግን ኣብ ርእሲ ቃንዛኣ ቃንዛ ከይውስኹላ ብምባል፣ ሓፍቲ ሓዳር ገይራ ምስ ክልተ ደቃ ማሚቓ ትነብር ከም ዘላ እዮም ዝገልጹላ ነይሮም። ክብረት ባዕላ እንተኾነት እውን ብኸምኡ እያ ትነግራ ነይራ። ዛሕቲ ቴሌፎን ኣብ ዝደወለትሉ፣ "ንደቅኺ ኸኣ ሰዓምለይ" ክትብላ ኸላ እውን፣ "ክስዕመልኪ እየ ሕራይ፣ በዓል ቤተይ ከኣ ሰላም በልለይ ኢሉኒ ነይሩ" እያ ትብላ ነይራ። ደቂ ሓፍታ ክስዕም እናተጸበየት እያ እምበኣር፣ ነቲ ተካል ስማዕ ከስምዕዋ ጎቦ ጎቦ ዝብሉ ዘለዉ። ክብረት ሓፍተይ፣ ደቅኺ ኣበይ ኣለዉ? በዓል ቤትኪ ኣበይ ኣሎ? ኣትመልስለይ እንዶ? ዓቕላ ጽብብ ኢልዋ ትንፋሳ ክቆራረጽ ጀመረ። ሰብኡተይ ኣብ ኩሉ ፈቐዶ ኣስመራ ኣለዉ። ደቀይ ከኣ ፈቐዶ ኢላ ንሳ እውን ልኽት በለት። እውይ፣ እውይ፣ ኣነ ዘይሰምዖ ዘይብለይ ኢላ ዝርግሕ በለት። ጸጋ፣ ጸጋ፣ ጸጋ ሓፍተይ፣ ኣነ እኮ ብጽጋበይ ዘምጻእክዎ እዩ፣ ጸጋ እናበለት ክትንቕንቓ ምስ ጀመረት፣ "ውጺ፣ ውጺ ትስርኤል!" ኢሎም ኣቦኣን ኣዲኣን ነው ኣበልዋ። ኣዲአን ድማ ጨርቃ ተርኪሰን ኣብ ኣፍ ልቢ ጸጋ ብምግባር ብስንባደ ኣንቀጥቀጣ። ክብረት ድማ ካብ ዝወደቐቶ ከይተንስአት፣ "ወይ ኣነ ሓፍተይ ቀቲለያ፣ ወይ ኣነ ድኻም ልቢ እኳ ህልዋ" እናበለት ቀባሕባሕ ትብል ነበረት። መዓስ ሎሚ ኾንኪ ዝቐተልክያ ደኣ? ቀደም ኢኺ እኳ ቀቲልክያ። ኪዲ ገዛኺ፣ ካብዚ ዓይነይ ግልል በልለይ። ቃንዞኦም ንውሽጢ ገይሮም ንብዓቶም ክከላኸሉ ዝጸንሑ ኣቦ ጸረር ኣበሉ። ጸጋ ድማ ኣዒንታ ከፊታ ንኽብረት ጠመተታ። ክብረት ነድሪ ኣቦኣ ሪኣ ሰላሕ ኢላ ካብቲ ገዛ ወጸት። ንጽባሒቱ ደዊልኩምሎም ዶ ንበዓል ዮኒ? ብምባል ነቶም ብሳላኣ ትምህርቶም ብዓወት ዛዚሞም ኣብ ሰስርሖም ዝነበሩ ኣሕዋታ ደሃዮም ሓተተት። ከመይ ከ ደኣ ዋላ ሓደ ኣስመራ ዘይበጽሖ? ድማ በለት ክትሪኦም ተሃንጥያ። እቲ ትምህርቶም ግዜ ከምኡ ኮይኑ፣ በላ ኣዲኣ። እቲ ናይ ትማሊ ሃዋህው ምቕያሩ ደስታ እናተሰምዐን። ኣስመራ እንታይ ክባቑጠሎም ኢሉ? ንሶም ግዳ ኣብ ዓዶም። ንስኺ እኳ መዋእልኪ ብስደት ኣሕሊፍክዮ። ፋዱስ ቀሪብኺ ደኣ እቲ በዓል መንደፈራ እንታይ ወሪድዎ እዩ ደንጉዩ? በሉ ኣበን ነቲ ኣብ መንደፈራ ዝሰርሕ ሕሳስ ልደ ወዶም እናዘከሩ። በዓል ባጽዕሲ መጺኡ በሎ ቀዲምዎ ኢለን ብድድ ኢለን ኣዲኤን ዳርጋ ተመራሪሖም እዮም ወጺኦም። እታ ገዛ ኸኣ ፉሕፉሕ በለት። ኣዲኣ ምሳሕ ክቀራርባ ምስ በላ ኸኣ፣ ንኽብረት እባ ቅድም ጸውዕዋ፣ ኣበይ ድዩ ገዛ? ርሑቕ ድዩ? በለት ጸጋ ብሓባር ንኽምስሑ። ኔው በልያ፣ ስማ ኣይተልዕልለይ ገጻ ትከወል። በሉ ኣቦኣ ገና ሕርቃሮም ስለ ዘይነፈሰሎም። ከምኡ ይትበል ባባ፣ ኩልና ክንጠራነፍ ኢለ ዶ ኣይኮንኩን ጠቕሊለ መጽየ ዘለኹ? ጸላኢና ይፈላለ። ኣብ ሓደ ዓዲ ከለና ኸኣ ክንፈላለ? ደውሉላ። 20 ዓመታት መኣዲ ኣሕዋታ ስለ ዘይረኸፈት ክቱር ናፍቖት ነይርዋ። ትማሊ ምሸት እንታይ ከም ዘጋጠመ ዘይፈለጠ ንእሽቶ ሓዋ ድማ ኣብ መንጎ ዘረብኦም ደዊሉ ክትመጽእ ሓበራ። ክብረት እውን ነግፈረግ ክትብል ድሕሪ ምርፋዳ ኩነታት ጸጋ ክትፈልጥ ኣብ መገዲ እያ ነይራ። መጻኹ፣ ቀሪበ እየ ኢላ ቴሌፎን ዓጸወታ። ኣነ ገድድ ነዚኣ ክብረት ኢለ ሽም ዘውጻኹላ። ክብረተይ እባ ቀንጠጠቶ ወይ ኣነ ኢሎም ኣእዳዎም ዓሚኾም ብርኮም ሃረሙ። ባባ፣ ኦሮማይ ኣብ ሕሉፍ ኣይንዛረብ። ንሳኸ እንታይ ጽቡቕ ዶ ረኺበ እያ? ኣነ ዶ ይሓይሽን ዘይጠዓሰሉ ምርጫ ዘለኒ? ንሳ እኳ ብዘይ ውላድ ምንባራ ዘይኮነ፣ ብጣዕሳ እናተሓመሰት ትነብሮ ዘላ ከፍእ። ኣነ ደኣ ኪኖ እዚኦም ውላድ እንታይ ደልየ? ብምባል ነቶም ብንኣሽኦም ዝገደፈቶም ኣሕዋታ ከም ቆልዓ ርእሳ ጠረዘቶም። ክብረት ድማ ህርውግ በለት። ገና ብኣፍ ደገ ኸላ ጸጋ ነቶም ክልተ ኣሕዋታ ከም ቆልዓ ርእሶም እናደረዘት ኣብ ማእከሎም ኮፍ ኢላ ረኣየታ እሞ፣ ጸጋ ሓፍተይ ኣቕኒእኽኒ ብምባል ከም ሓድሽ ሓቒፋ ሰዓመታ። ኣቦአንን ኣዲአንን ድማ እቲ ናይ ፈለማ ምሸት ስምዒት ከይምለስ ሰግኡ። ክብረት ነታ ቃል ብምድግጋም፣ ዕድለኛ ኢኺ፣ ኣቕኒእኽኒ ብምባል ፍሽኽ በለት።